ዲያቆናት ወኵሎሙ ሕዝበ ክርስቲያን። ሰማይ ይስማዕ፣ ምድሪ እውን ጽን ትበል፣ መሰረታት ሕምዚ እውን ይደንግጹ። እለ ትነብሩ ተንሥኡ። ብፍቓድ ኣቦኡ ወረደ፣ ኣብ ማርያም ተኣንገደ፣ ብንጹህ ድንግልና እግዚኣብሔር ተወልደ። ውስተ ጽባሕ ነጸሩ። ኣብ ደም እንስሳ ተነብረ፣ ገጽ በረኸት ተቐበለ። ካብ ኣጥባት ኣዲኡ ምግቢ እናደለየ ከም ህፃናት በኸየ። ብጋህዲ ተመላለሰ፣ ከም ሰብ ተራእየ፣ በብንእሽቱ ዓበየ። ብ30 ዓመት ኣብ ዮርዳኖስ ተጠምቀ። ንሕነ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ። ብዲያብሎስ ተፈተነ፣ ብሓይሊ መለኮቱ ንገዛእቲ ጸልመት ሰዓረ። አውሥኡ። ቅዱስ፣ ቅዱስ፣ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። እግዚኣብሔር ብሰለስትነቱ ቅዱስ፣ ቅዱስ፣ ቅዱስ እዩ። ንባዕሉ ንጉስ ክንሱ ከም ግዙእ ትሕትናኡ ኣርኣየ። ተዘከረነ እግዚኦ በውስተ መንግሥትከ። ተዘከረነ እግዚኦ ሊቅነ። ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለዳዊት እንዘ ሀሎከ ዲበ ዕፀ መስቀል። እቲ ንሰብ ዝፈጠረ ብኣዳም ካብ ባሮት ሓጢኣት ምእንቲ ነጻ ኸውፅእ ኣእዳዉ ንመከራ መፍትሒ ኣዘርግሐ። እደዊክሙ ቀሳውስት። በይእቲ ሌሊት እንተ ባቲ አመ ያገብእዎ ነሥአ ኅብስተ በእደዊሁ ቅዱሳት ወብፁዓት እለ እንበለ ነውር። ዝንቱ ውእቱ በ በአማን ነአምን። ንሰማይ ናባኻ ናብ ኣቦኡ ጠመተ፣ ኣመስገነ፣ ባሪኹ ቈረሰ እሞ፣ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም። እዚ ሕብስቲ እዚ ንሕድገት ሓጢኣት ምእንታኻትኩም ዝቑረስ ስጋይ እዩ፣ እንኩ ብልዑ በሎም። ማይን ወይንን ሓዊሱ ኸኣ ኣመስገነ፣ ባረኸ እሞ፣ ነቶም ናቱ ደቀ መዛሙርቱ፣ ቅዱሳን ደቀ መዛሙርቱ፣ ንጹሓን ሃዋርያቱን፣ እዚ ጽዋዕ እዚ ንበጃ ብዙሓት ምእንታኻትኩም ዝፈስስ ደመይ እዩ ኢሉ ሃቦም። ኣሜን፣ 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 ወነዘምር። ንሴብሐከ ኦ እግዚእነ ወአምላክ ዝንቱ ውእቱ በአማን ነአምን። ኣይሁድ ሓዝዎ፣ ነቲ ሰራዊት መላእኽቲ ብምፍራህን ብምርዓድን ዝቖሙሉ ንዑ ብመጋብእያ ኣቖምዎ። ኣብ ዕንጨይቲ ሰቐልዎ፣ ብመስማር ሸንከርዎ፣ ርእሱ ብበትሪ ወቕዕዎ፣ ጎድኑ ብኲናት ወግእዎ። ነቲ ንእስራኤልን ንሰብዓ ዓይንን ካብ ሓደ እምኒ ማይ ኣንቲዑ ዘስተዮም፣ ንጽምኡ ሓሞትን ከርበን ዝተሓወሰ ኣስተይዎ። ዘይመውት ሞተ፣ ንሞት ክስዕሮ ሞተ። ከምቲ ብቓል ኪዳን ነቦታት ዝተስፈዎም ንምዉታን ከተንስኦም ሞተ። ንዜኑ ሞተከ እግዚኦ ወትንሣኤከ ቅድስተ ነአምን ዕርገተከ ወዳግመ ምጽአተከ ንሴብሐከ ወንትአመነከ ንስእለከ ወናስተፈቅሐከ ኦ እግዚእነ አምላክነ። ካብ ዕንጨይቲ መስቀል ኣውረድዎ፣ ብበፍታ ገነዝዎ፣ ኣብ ሓድሽ መቓብር ቀበርዎ። ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ናብ ደቀ መዛሙርቱ ተኣኪቦምሉ ዘለዉ ኣተወ። ኣብ ጽርሃ ጽዮን ከኣ ተራእዮም። ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም። ወበሃምሳ ዕለት ፈነወ ሎሙ መንፈሰ ቅዱሰ ከመ ዘእሳት ወተናገሩ በነገረ ኩሉ በሐውርት። ወከማሆሙ ፈኑ ውእተ መንፈሰከ ቅዱሰ ዲበ ዝንቱ ኅብስት ወላዕለ ዝ ጽዋዕ ይረስዮ ሥጋሁ ወደሞ ለእግዚእነ ወመድኃኒነ ኢየሱስ ክርስቶስ ለዓለመ ዓለም። በከመ ትቤ ለሊከ ዘበልዐ ሥጋየ ወዘሰትየ ደምየ ይሄሉ ምስሌየ ወአነሂ እሄሉ ምስሌሁ። አሜን። አስተብቍዖ ለእግዚአብሔር አምላክነ ኅብረተ መንፈስ ቅዱስ ሠናየ ከመ ይጸግወነ። በከመ ሀሎ ወይሄሉ ለትውልደ ትውልድ ዓለም። ንኹሉ ህዝብኻ ንዘለኣለም ንህይወትን ካብ ርስሓት ሓጢኣት ንምንጻህን ክኾኖም ሓደ ጌርካ ሃቦም። ሀበነ ንኅበር በዘዚአከ። መንፈስ ቅዱስ። ወፈውሰነ። ወፈውሰነ። በዝንቱ ጵርስፎራ። በዝንቱ ጵርስፎራ። ከመ ብከ ንሕየው። ከመ ብከ ንሕየው። ዘለኵሉ ዓለም። ዘለኵሉ ዓለም። ወለዓለመ ዓለም። ወለዓለመ ዓለም። ብሩክ ስሙ ለእግዚአብሔር። ብሩክ ስሙ ለእግዚአብሔር። ወብሩክ ዘይመጽእ። ወብሩክ ዘይመጽእ በስመ እግዚአብሔር። በስመ እግዚአብሔር። ወይትባረክ። ወይትባረክ። ስመ ስብሐቲሁ። ስመ ስብሐቲሁ። ወይኩን። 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 ብሩከ ለይኩን። ብሩከ ለይኩን። ፈኑ። ጸጋ መንፈስ ቅዱስ ላዕሌነ። ጸጋ መንፈስ ቅዱስ ላዕሌነ። ተንሥእ ለጸሎት። ሰላም ኩልክሙ። ናይ ጥበብ ሃገር ኣበዩ? መሕደሪኣኸ ኣበዩ? ወሰናኸ ኣበዩ? ኣሰር መንገዳኸ ኣበዩ? ባሕሪ ተሳጊሩ ብቐይሕ ወርቂ መን ተሸየጣ? ልዕሊ ደመና ደይቡ ዘውረዳኸ መን እዩ? መዋቲ ሰብ መንገዳ ኣይፈልጣን እዩ፣ ኣብ ባህሪ ሰብ እውን የላን። ካብ ኩሉ ሰብ ተረስዐት፣ ካብ ኩሉ ኣዕዋፍ ሰማይ እውን ተሓብአት። ኣብኣ ንዓኣ ዘጥረዩ ምስ እግዚኣብሔር ተዓራረኹ፣ ንዓኣ ዝጸልኡ ኸኣ ሞት ይፈትዉ። ካብ ጸሓይን ካብ ኩሉ ክብረት ከዋኽብትን ትደምቕ፣ ምስ ብርሃን እናተነጻጸረት ከኣ ንሳ ከም ቀዳመይቲ ኮይና ትርከብ። ኣብ እርጋን ከላ ንኹሉ ትሕድስ፣ በብትውልዲ እውን ነፍሲ ጻድቃን ትመሓላለፍ። ንሳ ካብ ክቡር ዕንቂ ትበልጽ፣ ኩሉ ክብሪ ኣይመዛዝናን እዩ። ምኽርን ትእዛዝን ናታ እዩ፣ ጽንዓትን ኣእምሮን እውን ናታ እዩ። ነገስታት ብኣኣ ይነግሱ፣ ሓያላት እውን ብኣኣ ጽድቂ ይጽሕፉ፣ ዓበይቲ ብኣኣ ይኸብሩ፣ መኳንንቲ ኸኣ ርስቲ መንግስተ ሰማያት ይወርሱ። ንዘፍቅርዋ ተፍቅር፣ ንዝሕልውዋ ትሕሉ፣ ንዓኣ ዝደልዩ ኸኣ ሞገስ ይረኽቡ። ብመንገዲ ጽድቂ ትኸይድ፣ ንዘፍቅርዋ ጥሪት ምእንቲ ክትህቦም ብመዛግብቶም ተድላ ክትመልእን ብኣሰር ጽድቂ ትመላለስ። እቲ ንኹሉ ዝፈልጥ ንሱ ይፈልጣ፣ እቲ ንኹሉ ዝምርምር ንሱ መንገዳ ኣቕንዐ። ንሱ ንያዕቆብ ፈታዊኡን ንእስራኤል ቅዱሱን ሃቦ። ብድሕሪ እዚ ኸኣ ኣብ ምድሪ ተራእየት፣ ከም ሰብ እውን ተመላለሰት። እንሆ ንገዛእ ርእሳ ቤት ሃነጸት፣ ሸውዓተ ኣዕኑድ ከኣ ኣቖመት። ስብሕታ ሓረደት፣ ናይ ገዛእ ርእሳ ወይኒ ኣብ ገንኣ ዘለለት፣ ማእዳ እውን ኣሰናደወት። ንኣገልገልታ ብነዊሕ ስብከት፣ ፍልጠት ዘይብሉ ናባይ የግልስ እናበለት ለኣኸት። ነቶም ኣእምሮ ዝጎደሎም ከኣ፣ ሕብስተይ ብልዑ፣ ወይነይ እውን ስተዩ፣ ድንቁርና ሓዲግኩም ብህይወት ንበሩ እናበለት ጸውዐት። ጥበብ ዝተባህለ ግና ብጥብሓት ስግኡ ዝተበጀወናን ብምፍሳስ ደሙ ዝተሸየጠናን ንዘለኣለም መንግስቱ ዝሓረየናን መድሓኒና እዩ። ኣቡነ ዘበሰማያት ይትቀደስ ስምከ፣ ትምጻእ መንግሥትከ፣ ወይኩን ፈቃድከ በከመ በሰማይ ከማሁ በምድር። ሲሳየነ ዘለለ ዕለትነ ሀበነ ዮም፣ ኅድግ ለነ አበሳነ ወጌጋየነ ከመ ንሕነኒ ንኅድግ ለዘአበሰ ለነ። ኢታብአነ እግዚኦ ውስተ መንሱት፣ አላ አድኅነነ ወባልሐነ እምኩሉ እኩይ፣ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም። በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ ወአኮ በከመ አበሳነ፣ በከመ ምሕረትከ አምላክነ። በደልነ ወአኮ በከመ አበሳነ። ሰራዊተ መላእክቲሁ ለመድኃኔ ዓለም ወይቸልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ዓለም። ቅድመ ገጹ ለመድኃኔ ዓለም። እለ ትቀውሙ አትሕቱ ርእሰክሙ። በጊዕ ይምጻእ ብእኡ ክንሕጐስ፣ በዒንትና ንርኣዮ፣ በእዳውና ንጥብሓዮ። ስግኡ ምስዚ ሕብስቲ እዚ ሓደ ይኹን፣ ደሙ እውን ናብዚ ጽዋእ እዚ ይፍሰስ። ካባና ሓደ እኳ ነዚ ሕብስቲ እዚ ክቕበል ከሎ፣ ብዘይ ደምን መንፈስን ስጋ ጥራይ ከም ዝቕበል ኣይምሰሎ። ነዚ ጽዋእ እዚ እውን ክሰቲ ከሎ፣ ካባና ንሓደ እኳ ብዘይ ስጋን መንፈስን ደም ጥራይ ከም ዝሰቲ ኣይምሰሎ። እንታይ ደኣ ስጋን ደምን መንፈስን ሓደ እዩ። መለኮቱ ምስ ሰብነቱ ሓደ ከም ዝኾነ ንዘለኣለመ ዓለም። ስግዱ። ስግዱ ለእግዚአብሔር በፍርሃት። ቅድሜከ እግዚኦ ንሰግድ ወንሴባሕ። ጸሎተ ንስሓ። ኦ ጐይታ ኵሉ ዓለም ዝሓዝካ እግዚኣብሔር፣ ኣብ ቍስሊ ነፍስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ። ኣብ ርእሲ እዛ ከውሒ እዚኣ ኸኣ ንቤተ ክርስቲያነይ ክሃንጻ እየ። ናይ ሲኦል ኣፍ ደጌታት ከጥፍእዋን ከናውጽዋን ኣይክእሉን እዮም። መፍትሕ መንግስተ ሰማያት ንዓኻ ክህበካ እየ። ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ፣ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ። ሰብኡትን ኣንስቲ ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ነጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ ብፍልጠትን ብዘይፍልጠትን ተበደሉ። ኦ ጐይታ፣ ነዞም ኣገልገልትኻ ኣቦታተይን ኣሕዋተይን ኣሓተይን ኣጽኒዕካ ሓልዎምን ተማሕጸኖምን። ከምኡ ኸዓ ሓጢኣተኛን በደለኛን ንዝኾንኩ ንዓይን ትሑት ባርያኻ ፍትሓኒ። ብኣፍ ስሉስ ቅዱስ ኣብ ወወልድ ወመንፈስ ቅዱስ ዝተፈትሑን ነጻ ዝወጹን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና፣ ናይ ዓለም ሓጢኣት እተርሕቕ፣ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ኣብ ብርሃንካ ኣብርሃሎም። ኦ ጐይታ፣ ኩሉ ሓጢኣቶም እውን ሕደገሎም። ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ እግዚኣብሔር ኣምላኽና፣ በዓል ብዙሕ ምሕረት፣ መዓትካ ዝረሓቐ፣ ምሕረትካ ዝበዝሐ ጻድቕ፣ ንዓይ ንባርያኻ ሓጢኣተይ ስረየለይ። ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። እግዚኣብሔር ኣምላኽና፣ ንስኻ ለዋህ መፍቀሪ ሰብ ኢኻ እሞ፣ ኦ ጐይታ፣ ዝተፈታሕናን ነጻ ዝወጻናን ግበረና። ንኹሉ ህዝብኻ እውን ፍትሓዮም። ሓጢኣተኛ ንዝኾንኩ ንዓይ ንኣገልጋሊኻ እውን ፍትሓኒ። ኦ ጐይታ፣ ንርእሰ ሊቃነ ጳጳሳት ሃገረ ኤርትራ ኣቡነ እንጦንዮስ ቀዳማዊ፣ ሳልሳይ ርእሰ ሊቃነ ጳጳሳት ሃገረ ኤርትራ፣ ኣብ ገነትካ ንኸተዕርፎ ዘክሮ። ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ዘክሮም። ኦ ኣምላኽና፣ ንብዙሕ ዓመታትን ንነዊሕ ዘመናትን ብጽድቅን ብሰላም ሓልወልና። ኦ ጐይታ፣ ንመራሕቲ ሃገርን ንመሳርሕቶምን ምኽርኻን ጥበብካን ዓድሎም። ኦ ጐይታ፣ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ንዘኽታማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅድስቲ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር። ብእምነት ክርስቶስ ኣጽንዓዮም። ኦ ጐይታ፣ ነፍሲ ባሮትካ ተስፋ ስላሴ፣ ጽጋሃና፣ ኣብርሃ ጽዮን፣ ወለተ ሰንበት፣ ኦ ጐይታ፣ ብቕኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ኩሎም ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን ኣንብር። ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርኽሰትን ምስ ከሓድትን ለወጢ ሃይማኖት ምስ ኣረማውያን ካብ ምጽምባር ኣድሕነና። ኦ ጐይታ፣ ጥበብን ሓይልን ልብን ምስትውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳዕ ንዘለኣለም ፈጺምና ከም እንርሕቅ ግበረና። ኦ ጐይታ፣ ፍቓድካን ድልየትካን ኩሉ ሳዕ ክንፍጽም ሃበና። ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና። ብጐይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡን ዘለካ ሎምን ኩሉ ሳዕን ዘለኣለመ ዓለም። ነጽር ቅዱሳት ለቅዱሳን። ቅዱስ አሐዱ ውእቱ መንፈስ ቅዱስ። እግዚአብሔር ምስለ ኩልክሙ። ምስለ መንፈስከ። እግዚኦ ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ። እለ ውስተ ንስሓ ሀሎክሙ አትሕቱ ርእሰክሙ። ኦ እግዚኣብሔር ኣምላኽና፣ ኣብ ንስሓ ዘሎ ህዝብኻ ተመልከት፣ ከም መጠን ዕቤትካ ለውሃትካ ይቕረ በለሎም፣ ካብ ኩሉ እከይ ሰውሮም፣ ሓልዎምን ዝቐደመ ኣበሶም ብሰላም ይቕረ ኢልካ ንነብሶም በጃ ኩኖም። ናብ ቅድስት ቤተ ክርስቲያንካ ጸንብሮም፣ ብሓደ ወድኻ ብጎይታና የሱስ ክርስቶስ ሞገሱን ምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ቦ ዘለካ ሎምን ኩሉ ሳዕን ንዘለኣለመ ዓለም። ተንሥኡ ለጸሎት። እግዚኦ ተሣሃለነ። ሰላም ለኩልክሙ። እዚ ናይ ብሓቂ ስጋ ጎይታና መድሓኒናን የሱስ ክርስቶስ እዩ። ኣሚኖም ካብኡ ንዝቕበሉ ንህይወት፣ ንመድሓኒት፣ ንስርየት ሓጢኣትን ዝወሃብ እዩ። እዚ ናይ ብሓቂ ናይ ጎይታናን ኣምላኽና መድሓኒናን የሱስ ክርስቶስ ክቡር ደም እዩ። ኣሚኖም ካብኡ ዝቕበሉ ንህይወት፣ ንመድሓኒት፣ ንስርየት ሓጢኣትን ዝወሃብ እዩ። እዚ ናይ ኣማኑኤል ኣምላኽና ብሓቂ ስግኡን ደሙን እዩ። ኣኣምን፣ ኣኣምን፣ ኣኣምን ክሳዕ ዳሕረይቲ እስትንፋስ። እዚ ናይ ጎይታናን ኣምላኽናን መድሓኒናን የሱስ ክርስቶስ ብኽልተ ወገን ድንግል ብዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስግኡን ደሙን ከም ዝኾነ እመን። ብዘይ ምትሕውዋስን ምድብላቕን፣ ብዘይ ምፍልላይን ምልዋጥን፣ ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ። ኣሜን። ኣኣምን፣ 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 እመን እውን መለኮቱ ካብ ትስብእቱ ከቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈለየ እመን። ካብኡ ብእምነት ዝቕበሉ ንህይወትን መድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ዝሃቦ እዩ። ኣኣምን፣ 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 እእመን እውን እዚ ናይ ጎይታናን ኣምላኽናን መድሓኒናን የሱስ ክርስቶስ ስግኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦን ምስ መሕወይ መንፈስ ቅዱስን ሎምን ኩሉ ሳዕን ንዘለኣለመ ዓለም። ኦ እግዚኣብሔር ኣምላኸይ፣ ባህ ዘብለካ መስዋዕት ስጋ ወድኻ እንሆ፣ ሓደ ወድኻ ምእንታይ ሞይቱ እዩ እሞ፣ በዚ ኩሉ ሓጢኣተይ ኣናሕስየለይ። እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ይጠርዕ ኣሎ። እዚ ዝዛረብ ደም ናይ ባርያኻ ሓጢኣት ዘስሪ ይኹን። ምእንቲ ደሙ ተቐበለለይ፣ ከመይ ፍቑር ወድኻ ምእንቲ ከስምረካ ኲናትን ሽግርን ተቐቢሉ እዩ። ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ምእንቲ ወጊኡኒ እዩ እሞ፣ ኦ ጎይታ፣ ንሱ ጽኑዕ ክሳድ ስለ ዝኾነ ምሕረትካ ሃበኒ። ምኽንያት ሓጢኣት ቀቲሉኒ እዩ። ካብ ህይወተይ ካባኻ ክፈሊ፣ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ። ኦ ጎይታ፣ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ፣ ንዓይ ንባርያኻ ቁስሊ ነፍሰይን ስጋይን ኣንቅጸለይ። ኦ ጎይታ ኢየሱስ ክርስቶስ፣ ብሓጢኣት ኣብ ተጥዕዕ ሰብነተይ ክትሓድር ዝግበአኒ ኣይኮንኩን። ኣነ ኣቖጢዐካ እየ፣ ኣብ ቅድሜኻ እውን ክፉእ ስራሕ ሰሪሐ እየ እሞ፣ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራስ ኣርሲሐ እየ። ገለ ሰናይ ግብሪ የብለይን፣ እንተኾነ ንዓይ ምፍጣርካን ምእንቲ ምድሓነይ ሰብ ስለ ምእንቲ መሕወይ ዝኾነን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን፣ ኦ ጎይታ፣ ካብ ኩሉ በደልን መርገምን ካብ ኩሉ ርኽሰትን ከተንጽሃኒ እልምነካን እምሕጸነካን ኣለኹ። እዚ ስጋኻን ደምካን ምስ ተቐበልኩ፣ ንመውቀስን ንመፍረድን ኣይኹነኒ፣ መሓረኒ ደኣ ይቕረ በለለይ። ኦ ህይወት ዓለም፣ ብኡ ስርየት ሓጢኣተይን ድሕነት ነፍሰይን ሃበኒ። ብኽልተ ወገን ድንግል ብዝኾነት ወላዲትካ፣ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳን መላእክትን ብኹሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ዘለኣለም ዓለም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ምዕራፍ 63 ካብ ቁጽሪ 36። ከመይ እግዚኣብሔር ተዛሪቡ እዩ እሞ፣ ሰማይ ስማዕ፣ ምድሪ እውን ጽን በሊ በለ። ኣስዒቡ ኸኣ፣ ዓይኒ ቃላያትን መሰረታትን ምድርን ፍርዲ እግዚኣብሔር ምስ ህዝቡ ስምዑ በለ። ግናኸ ሙሴ ኣገልጋሊ ስለ ዝኾነ፣ ሕብረቱ ምስቶም ኣገልገልቱ እኳ እንተኾነ፣ ንሱ ኣብ ልዕሊኦም መጋቢ እዩ። ክርስቶስ ጐይታና ግና ውሉድ ስለ ዝኾነ፣ ባዕሉ ንኣገልገልቲ ኣቦኡ ከድሕን ይደሊ። ናይ ኣቦኡ እንተ ኾይኑ እውን ከምኡ ናቱ እዮም። ምእንቲ እዚ ድማ ከምዚ እናበለ ነገረ ወሰኸ፣ ክርስቶስ ከም ውሉድ ኣብ ልዕሊ ኩሉ ቤቱ ስለ ዝኾነ፣ ቤቱ ንሕና ኢና። ነቲ ቤት ከም ህዝቢ ክገልጾ ከሎ ዶ ርኢኻ? እምበር ህዝቢ ዝተባሃልና ንሕና ኢና። ድሕሪ እዚ እምነቱ እናሓሎና ናይ ተስፋና ትምክሕቲ ንሓዋሩ ጽኑዕ እዩ። እግዚኣብሔር ድማ መሪሕ መሕደሪኡ ንኽንከውን ይብል። ኣገልገልቲ እንተጸዋዕና፣ ሃይማኖትና ኸኣ እንተሓሎና፣ ትምክሕቲ ተስፋና ንሱ እውን ምእንቲ እዚ ዝኸውን ተስፋ ምግባር ሰናይ እንተገበርና፣ ይብል። እዚ ንሓዋሩ እምነት ዘጽንዕ እዩ። ንሳቶም ንሓዋሩ ምእንቲ ክጸንዑ እዩ። እቶም ምግባር ሰናይ በይኑ እናገበሩ ብቕንዕና እምነት ዘይጸንዑ ንሳቶም ከንቱ እዮም። እቶም ብዘይ ምግባር ሰናይ ቅንዕቲ እምነት ዝሕልዉ ግና በቲ ንሓዋሩ ጽኑዕ ናይ ተስፋ ትምክሕቲ ኸኣ ዝኣምኑ ካብኣቶም ይሕሹ። ግናኸ ሓፊሩ እምነቱ ዘይገልጽ ብኽብሪ ኣይግለጽን እዩ። እቲ እምነቱ ዝኽሕድ ናይ እከይ ከኣ ዝወቅዕ ሰናይ ምግባር እውን ዘይገብር ናይዚ ዓለም እዚ ጥራይ ዝሓስብ በቲ ዳሕራይ ዝኸውን ተስፋ ኣይምካሕን እዩ። ከመይ እቲ ዳሕራይ ዝኸውን ነገር ተስፋ ነቶም ዝሰምዕዎ ምእንቲ ከሐጉስ ጽኑዕ እዩ። ሰናይ እንተገበርካ ኮነ ክፋእ እንተገበርካ ዋላ ዋጋ ግብርኻ ምቕባል ግድን እዩ። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን። ኣሜን። ይወርድ መንፈስ ቅዱስ በላዕለ ኅብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ ፈኑ። በላዕለ ዛቲ ቅድስት ቤተ ክርስቲያኑ። ይወልጦሙ በቅጽበት አባላተ ክርስቶስ ይኩን በኃይለ ሥልጣኑ ዕፁብ ወመንክር ጭኑ። ሰላም ለክሙ ጻድቃን ወሰማዕት እለ አዕረፍክሙ በዛቲ ዕለት። መዋእያነ ዓለም አንትሙ በብዙኅ ትዕግሥት። ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይፍትሐነ ሞት። ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋን በአስማት። ልሳነ ሰማይ ወማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ። እግዚኦ ኩነኔከ ሀባ ለሀገር ወጽድቀከኒ ለወልደ ሀገር። አግርዕ ፀራር ታሕተ እገሪሃ ዕቀብ ሕዝባ ወሃይማኖታ ለሀገሪትነ ኤርትራ። እግዚኦ መሐረነ። እግዚኦ መሐረነ። መሐረነ። እግዚኦ እግዚኦ መሐረነ። እግዚኦ በእንተ ማርያም መሐረነ ክርስቶስ። በእንተ ማርያም። በእንተ ማርያም መሐረነ። በእንተ ማርያም። በእንተ ማርያም መሐረነ ክርስቶስ። ሰአሊ ለነ ማርያም ምሕረተ ወልድኪ። ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ነይሩ። ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ። ለጸዋዕከ ወለቀደስከ ቅዱስ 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 ዘኢትነግር ሀበኒ ከመሳይ በሕይወት ዘበሥጋ ወደም። ደም ክቡር ጎይታ ለኩነኒ ሀበኒ ፍሬ ዘአስተምረከ ከመ አስተርኢ በስብሐቲከ ወእውለከ ዘገብር በዚአከ ፈቃደ በተአምኖ እጼውዐከ እፄውዕ መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ። ስቡሕ ወለከ ስብሐት ለዓለመ ዓለም። እስመ ኃያል ንኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። ወለከ ስብሐት ለዓለመ ዓለም። እስመ ኃያል ንኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ንኩት ሥጋ ወለከ ስብሐት ለዓለመ ዓለም። ጎይታ መድኃኒና ኢየሱስ ክርስቶስ መቅደስ ሥጋ ነፍስን ፍጹም። ንኩት ወስቡሕ። እስመ ወስቡሕ። ለከ ስብሐት ለዓለመ ዓለም። ቅዱስ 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 ሥሉስ ዘይምርመር፣ እዚ ሥጋን ደምን ብዘይ ኩነኔ ሕይወት ኮነኒ ሀበኒ። ኣብ ክብርኻ ምእንቲ ክርኢ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ። ብእምነት ኣቦ ኢለ እጽውዓካ፣ መንግሥትኻ እውን እጽውዕ። ስለዚ ኦ ጎይታ፣ ስምካ ኣባና ይቀደስ። ንስኻ ሓያልን ምስጉንን ስቡሕን ኢኻ እሞ፣ ንዘለዓለም ዓለም ምስጋና ንዓኻ ይኹን። እስመ ኃያል አንተ። ንኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። ንኩት ወስቡሕ። ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ ስብሐት ለዓለመ ዓለም። ቅዱስ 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 ሥሉስ ዘይምርመር፣ እቲ ሥጋን ደምን ብዘይ ኵነኔ ንህይወት ክኾነና ኣብ ክብርኻ ምእንቲ ክረአ፣ ናትካ ፈቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍረ ሃበኒ። ብእምነት ኣቦ ኢለ እጽውዓካ፣ መንግስትኻ እውን እጽውዕ። ስለዚ ኦ ጐይታ፣ ስምካ ባናይ ንስኻ ሓያልን ምስጉንን ስቡሕን ኢኻ እሞ፣ ንዘለዓለም ዓለም ምስጋናን። እስመ ኃያል አንተ። ወለከ ስብሐት ለዓለመ ዓለም። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ስብሐት ቅዱስ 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 ሥሉስ ዘይምርመር፣ እዚ ሥጋን ደምን ብዘይ ኵነኔ ንህይወት ክኾነኒ ሃበኒ። ኣብ ክብርኻ ምእንቲ ክረአ፣ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስመረካ ፍረ ሃበኒ። ብእምነት ኣቦ ኢለ እጽውዓካ፣ መንግስትኻ እውን እጽውዕ። ስለዚ ኦ ጐይታ፣ ስምካ ኣባና ይቀደስ። ንስኻ ሓያልን ምስጉንን ስቡሕን ኢኻ እሞ፣ ንዘለዓለም ዓለም ምስጋና ንዓኻ ይኹን። እስመ ኃያል አንተ። እኩት ወስቡሕ። ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ኢየሱስ ክርስቶስ ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል አንተ። እኩት ወስቡሕ። ወለከ ስብሐት። ቅዱስ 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 ዘይንገር፣ እዚ ሥጋን ዘይኩነኔ ንሕይወት ክኾነኒ ሃበኒ። ኣብ ክብርኻ ምእንቲ ክረአ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረ ሃበኒ። ብእምነት ኣቦይ ኢለ እጽውዓካ፣ መንግሥትኻ እውን እጽውዕ። ስለዚ ኦ ጐይታ ስምካ ኣባና ይግነን። ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን። እስመ ኃያል አንተ። እኩት ወስቡሕ። ወለከ ስብሐት ለዓለመ ዓለም። እስመ ኃያል እኩት ወስቡሕ። እስመ ኃያል አንተ። ለፈውሰ ሥጋ ወነፍስ። ወለከ ስብሐት ለዓለመ ዓለም። እኩት ወስቡሕ። ሥጋሁ ለእግዚእነ ኢየሱስ ክርስቶስ ይኩንኪ ለፈውሰ ሥጋ። እስመ ኃያል አንተ። ሥጋሁ ለእግዚእነ ኢየሱስ ክርስቶስ ይኩንክሙ ለፈውሰ ሥጋ። ወለከ ስብሐት ለዓለመ ዓለም። ለእግዚአብሔር በቅዱሳኑ፣ ሰብሕዎ በጽንዓ ኃይሉ፣ ሰብሕዎ በክሂሎቱ፣ ሰብሕዎ በከመ ብዝኃ ዕበዩ፣ ሰብሕዎ በቃለ ቀርን፣ ሰብሕዎ በመዝሙር ወመሰንቆ፣ ሰብሕዎ በከበሮ ወትፍሥሕት፣ ሰብሕዎ በአውታር ወእንዚራ፣ ሰብሕዎ በጸናጽል ዘሠናይ ቃሉ፣ ሰብሕዎ በጸናጽል ወበይባቤ። ኩሉ ነፍስ ይሴብሖ ለእግዚአብሔር። ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር። ቅድሳቶ ነሢአነ ከመ ሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንትመሐፀን እንዘ ንሴብሖ ለእግዚአብሔር አምላክነ። ንጉሠይን ኣምላኸይን ልዕል ኣብለካ ኣለኹ፣ ኩሉ ሳዕን ንዘለዓለምን። አቡነ ተመጦ ኦነ እምሥጋሁ ቅዱስ ወእምደሙ ክቡር ለክርስቶስ። ኩሉ መዓልቲ ይባርኸካ፣ ንስምካ እውን ምስጋና ኣቕርብ ንዘለዓለም ዓለም። ወናእኩቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ። ስብሐተ እግዚአብሔር ይነግር አፉየ ወኩሉ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ። አቡነ በሰማያት ኢታብአነ እግዚኦ ውስተ ብሓድሽ ኩሉ ዝሕዝ እግዚኣብሔር ኣቦ ጎይታናን መድሓኒናን የሱስ ክርስቶስ ንልምን ኣሎና። ልማኖና ኣይንዓቐን ኣይተቖጥዓናን፣ ምሕረቱ እውን ካባና ኣይርሓቐን እሞ፣ እግዚኣብሔር ኣምላኽና መሓሪ እስመ መሓሪ ውእቱ እግዚኣብሔር ኣምላክነ። ጎይታ ናይ ኩሉ ንጉስ ኢኻ፣ ወጎይታ ናይ ኩሉ መላኺ ኢኻ፣ ወጎይታ ናይ ኩሉ መድሓኒ ኢኻ፣ ወጎይታ ናይ ኩሉ ፈራዲ ኢኻ፣ ወጎይታ ናይ ኩሉ መሕወዪ ኢኻ፣ እወ ጎይታ ናይ ኩሉ መጋቢ ኢኻ፣ እወ ኦ ጎይታ ናይ ኩሉ ሴሳዪ ኢኻ። ስጋ ወድኻ ምስ ስጋና ሓደ ከም ዝገበርካ፣ ደም ቅቡእካ ምስ ደምና ከም ዝሓወስካ፣ ከምኡ ንዓኻ ንምፍራሕ ኣብ ልብና፣ ሰናይ ኣምልኾትካ እውን ኣብ ሕልናና ኣሕድር። ንሕና ስጋውያን ኢና እሞ፣ ሕጊ ስጋ ንሓስብን ስራሕ ስጋ እውን ንሰርሕ፣ ብመንገዲ ስጋ ኢና እንነብር። ንስኻ ደኣ መንፈሳዊ ስራሕ መሃረና፣ መንፈሳዊ ሕጊ እውን ኣለብመና። ንስኻ ንዓና መገዲ መንፈስ ምርሓና፣ ንዓና ንሓጥኣን እንተ ምሒርካና፣ ሽዑ ኢኻ መሓሪ ትበሃል። ንጻድቃንሲ ብምግባሮም ኢኻ እትምሕሮም፣ ከም ጽድቆም እውን ትፈድዮም። ዝቐደመ በደልና ኣይትዘክር። ኦ ጎይታ፣ ምሕረትካ ቀልጢፉ ይምጻና። ናባኻ ንጠርዕ፣ ናባኻ ነእዊ፣ ናባኻ ንምህለል ኣሎና። ለዓለመ ዓለም። ኣሜን ዝበልናዮ መላእኽቲ እግዚኣብሔር ኣሜን ይበልዎ። ስግኡ ምስ ስጋና